ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ናብ ዘዳለናዮም ዜናታት ከስግረኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ውልቀ መላኺ ኢሳያስ ኣፈወርቂ፣ ወያነ ሙሉእ ብሙሉእ ካብ ፖለቲካ ኢትዮጵያ ከይወጸ ዝውዳእ ኲናት የለን ብምባል፣ ተመሊሱ ኲናት ንምውላዕ ይዳሎ ከም ዘሎ ተሓቢሩ። ኣሜሪካ ዘይሻራዊ መርመርቲ ሰብኣዊ መሰላት ናብ ትግራይ ክኣትዉ ትሰርሕ ኣላ ተባሂሉ። ኣብ ውሽጢ ዓድን ወጻእን ዘሎ ትግራዋይ ሓድነቱ ኣጠናኺሩ ቃልሱ ክቕጽል መንግስቲ ትግራይ ጸዊዑ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ብኽብሪ ይዕድም። ሕዚ ናብ ዝርዝሮም ከስግረኩም። ሰራዊት ኤርትራ ካብ ትግራይ ከም ዘይወጽእን እኳ ደኣስ ዳግም ኲናት ንምውላዕ ይሸባሸብ ከም ዘሎ ተገሊጹ። ላዕለዎት ሰበ ስልጣን ሻዕብያ ኣብ ዓዲ ሃሎ ከካይድዎ ኣብ ዝቐነዩ ምሽጥራዊ ኣኼባ፣ ስርዓት ወያነ ካብ ፖለቲካ ኢትዮጵያ ንሓንሳእን ንሓዋሩን ከየጥፋእኻ ዝውዳእ ኲናት የለን ዝብል መደምደምታ ከም ዝተበጽሐ ምንጭታትና ይሕብሩ። ውልቀ መላኺ ኢሳያስ ኣፈወርቂ ሕዚ እውን ምልሻን መናእሰይን ኣምሓሩ ስልጠናታት ይህብን የዕጥቕን ከም ዘሎን ኣብ ትግራይ ዳግማይ ኲናት ንምጅማር ይዳሎ ከም ዘሎ ይግለጽ ኣሎ። ኣብ ርእሰ ከተማ ኣስመራ ሓዊሱ ኣብ ኩለን ከተማታት ኤርትራ ግፋ ተጠናኺሩ ቀጺሉ ከም ዘሎን ዕድመን ጾታን ከይፈለየ ኩሉ ዘዝረኸቦ ናብ መሰልጠኒ ማእኸል ክወርድን ኲናት ክሳብ ዝጅመር ድማ ካብን ናብን ዝግበር ምንቅስቓስ ጠጠው ክብል ትእዛዝ ከም ዝተመሓላለፈ ቴሌቪዥን ኣሰና ጸብጺቡ። ተንታኒ ፖለቲካ ጉዳያት ቀርኒ ኣፍሪካ ረሽድ ኣብዲ፣ ሰራዊት ኤርትራ ኣብ ትግራይ ሓድሽ ኲናት ንምጅማር ምልዕዓላት የካይድ ከም ዘሎን ንውዕሊ ስምምዕነት ሰላም ኢትዮጵያ ከም ዘይቕበሎ ድማ ሰበ ስልጣን ሻዕብያ ኣብ ዘካየድዎ ኣኼባ ከም ዝተሰማምዑ ኣብ ትዊተር ገጹ ኣብ ዘስፈሮ ሓበሬታ ገሊጹ። ሚኒስተር ጉዳያት ወጻኢ ኣሜሪካ ኣንቶኒዮ ብሊንከን ትማሊ ኣብ ዝሃብዎ መግለጺ፣ ሕዚ ተሪፉና ዘሎ ኣብ ልዕሊ ህዝቢ ትግራይ ዝተፈጸሙ ሰብኣውነት ዝጎደሎም ገበን ኲናት ተሓታትነት ምርግጋጽን ድሕሪ ሕዚ እውን ግፍዕታት ከም ዘይፍጸሙ ምርግጋጽን ስለ ዝኾነ፣ ኣብዚ ጉዳይ እዚ ድማ ኣተኲርና ክንሰርሕ ይግባእ ክብሉ ተዛሪቦም። ነበር ፕሬዝደንት ኬንያ ኡሁሩ ኬንያታ ብወገኖም ትማሊ ኣብ ዝሃብዎ መግለጺ ድማ፣ ሰራዊት ኤርትራ ካብ መሬት ትግራይ ግድን ክወጽእ እዩ ክብሉ ተዛሪቦም ምንባሮም እውን ይዝከር። ኣብ ትግራይ ድሕሪ ዘተ ስምምዕነት ሰላም እውን እንተኾነ፣ ሰራዊት ኤርትራ መርሸንትን ግፍዕታትን ይፍጽም ከም ዘሎ መርበብ ሓበሬታ ሜይል ኦንላይን ጸብጺቡ። እቲ መርበብ ሓበሬታ ምስ ሸሞንተ ሰራሕተኛታት ሰብኣዊ ሓገዝ ኣብ ዝገበሮ ቃለ መሕትት፣ ሰራዊት ኤርትራን ሓይልታት ኣምሓራን መቋረጺ ዘይብሉ ምዝማትን ምጭዋይን ይቕጽልሉ ከም ዘለዉ ተሓቢሩ። ኣብ ወርሒ ሕዳር ኣብ ከተማ ሽረ እንዳስላሰ ሓይልታት ኣምሓራ ኣብያተ ጽሕፈት መንግስትን ገዛውቲ ውልቀ ሰባትን የዕኑን ንብረት ይሰርቕን ከምኡ እውን መናእሰይ ደቂ ተባዕትዮን ደቂ ኣንስትዮን ይጨዊ ከም ዝነበረ ካብቲ ዝተገበረ ቃለ መሕትት ከም ዘረጋገጸ ሜይል ኦንላይን ጸብጺቡ። ብተመሳሳሊ ኣብ ከተማ ዓድዋን ከተማ ኣኽሱምን እውን ግፍዕታት ይቕጽል ከም ዘሎን ኣብዚ ጉዳይ ሰራዊት ኢትዮጵያ ይዕዘብ እምበር ጣልቃ ይኣቱን ክብሉ እቶም መሰኻኽር ዓይኒ ተዛሪቦም ይብል እቲ ጸብጻብ። ኣብ ዞባ ምዕራብ ትግራይ ድማ ኣብኡ ዝነብሩ ዝነበሩ ተጋሩ ብምብራር ሓደሽቲ ኣምሓሩ ክሰፍሩ ብምግባር መለለይ መንነት ይዕደል ከም ዘሎ እውን ተገሊጹ። ኩሉ ሰብ ብኲናት ደኺሙ እዩ ዘሎ፣ እቲ ህዝቢ ድማ ሰላም እዩ ዝደሊ። ኮይኑ ግን እቲ ስምምዕነት ሰላም እቲ ኣብ ልዕሊ ሰብኣውነት ዝተፈጸመ ገበን ከም መሸፈኒ ከይውዕል ስግኣት ኣሎ። ምኽንያቱ ድማ ሰላም ምፍቃር ማለት ፍትሒ ምግዳፍ ማለት ኣይኮነን ይብል ጸብጻብ ሜይል ኦንላይን። ኣሜሪካ ናብ ትግራይ ዘይሻራውያን መርመርቲ ሰብኣዊ መሰላት ክኣትዉ ኣለዎም ኢላ። ኣንቶኒዮ ብሊንከን ትማሊ 22 ታሕሳስ 2022 ንጋዜጠኛታት ኣብ ዝሃብዎ መግለጺ፣ ኣሜሪካ ዘይሻራውያን መርመርቲ ሰብኣዊ መሰላት ናብ ትግራይ ምእታዎም ዝያዳ ትኹረት ጌራ ከም እትሰርሐሉ ሓቢሩ። ምምሕዳር ባይደን ንሰብኣዊ መሰላት ማእኸል ዝገበረ ናይ ወጻኢ ፖሊሲ ንምትግባር ቃል ኣትዩ ዝነበረ ኮይኑ፣ በዚ መሰረት ድማ ኣሜሪካ ኣብ ትግራይ ንዝተፈጸመ ግህሰታት ሰብኣዊ መሰላት ተሓታትነት ንምርግጋጽ ትሰርሕ ከም ዘላ ተገሊጹ። ከም ኣገላልጻ ብሊንከን፣ ኣሜሪካ ኣብ መንጎ ሓይልታት ትግራይን መንግስቲ ኢትዮጵያን ክካየድ ዝጸንሐ ዘተ ስምምዕነት ሰላም ዝደገፈት ከም ዝኾነት ኣብሪሁ። ኢትዮጵያ ናብ ረብሓ ነጻ ቀረጽ ንግዲ ማለት እውን ኣግዋ ንኽትምለስ እንተደልያ ዝተፈጸሙ ግህሰታት ዘጻሪ ጉጅለ ቤት ምኽሪ ሰብኣዊ መሰላት ሕቡራት ሃገራት ፍቓድ ክትህብ ከም ዝግባእ ብሊንከን ገሊጹ። ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ውሽጣዊ ጉዳያት ኢትዮጵያ ጣልቃ ይኣቱ ኣሎ ክትብል ዝኸሰሰት ኢትዮጵያ፣ ኣብ ቀረባ እዋን ድማ ምንዋሕ ናይቲ ኮሚሽን ክቋረጽ ጎስጓስ ክትገብር ከም ዝቐነየት ቢቢሲ ጸብጺቡ። ቅድሚ ዝተወሰኑ መዓልታት ድማ ነቲ ኮሚሽን ትመርሕ ዝነበረት ኬንያዊት ካሪ ቤትሪ ሙሪንጊ ካብ ስልጣና ድሕሪ ምውራዳ፣ ንታንዛንያዊ መሓመድ ቻንደ ዑስማን ሓዱሽ ኣቦ ወንበር ተገይሩ ከም ዝተሸመ እውን ይዝከር። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ዘቕረቦ መበል 19 ገጽ ጸብጻብ፣ ን2 ዓመት ኣብ ዝተኻየደ ኲናት ኢትዮጵያ ዓመጽ፣ ጅምላዊ ቅትለት፣ ጥሜት፣ ኣብ ልዕሊ ሰላማውያን ሰባት ዘነጻጸረ ናይ ኣጽዋር መጥቃዕቲ ከም ዝተፈጸመ መርትዖታት ከም ዘለዎ ኣቃሊዑ እዩ። ኣብ ውሽጢ ዓድን ወጻእን ዘሎ ትግራዋይ ሓድነቱ ኣጠናኺሩ ቃልሱ ክቕጽል መንግስቲ ትግራይ ጻውዒት ኣቕሪቡ። ቢሮ ርክብ ህዝብን መንግስትን ትግራይ ሒዝዎ ኣብ ዝወጸ መግለጺ፣ ኣብዚ ሕዚ እዋን ህዝብን መንግስትን ትግራይ ኣዝዩ ኣብ ዝተሓላለኸን ልዑል ጥንቃቐን ዝሓትት ናይ ቃልሲ ምዕራፍ ኮይኖም፣ ህልውንኦም ውሑስ ንምግባርን ባህግታቶም ናብ ነገራዊ ሓይሊ ንምቕያርን ቀትርን ለይትን ይረባረቡ ከም ዘለዉ ኣፍሊጡ። ኣቲናዮ ዘለና ብዓይነቱ ፍሉይ ዝኾነ ምዕራፍ ልዑል ተጻዋራይነት፣ ጽንዓትን መትከላዊ ሓድነትን ዝጠልብ ብምዃኑ፣ ሕድሕድ ትግራዋይ ብግቡእ ተረዲኡ እጃሙ ከወፊ ይግባእ ተባሂሉ። ብተወሳኺ እውን ኣብ ውሽጢ ዓድን ዝተፈላለየ ወጻኢ ሃገራት ዘሎ ዲያስፖራ ትግራይ ሓድነቱ ዝዘርጉ ጉጉያት ኣረኣእያታትን ተግባራትን ኣለልዩ ክፈልጥን ብውልቀን ብውዳበን ክቃለሶን እውን ይግባእ ክብል እቲ መግለጺ ሓቢሩ። ስምምዕነት ሰላም ንምዕዋት ኩለመዳያዊ ቃልሲ ኣጠናኺርና ክንቅጽል ይግባእ ዝበለ እቲ መግለጺ፣ ወሳኒ ጉዳይ ሓድነትና ኣጠናኺርና ንቕድሚት ምምራሽ ምዃኑ ኣሚንና ከይተሰላቸና ብዘይ ዕረፍቲ ቀትርን ለይትን ከም እንሰርሕ መንግስቲ ትግራይ ይተኣማመን እዩ ይብል ቢሮ ርክብ ህዝብን መንግስትን ትግራይ ኣብ ዕላዊ ገጽ ፌስቡኩ ኣብ ዝጠቆዖ ሓበሬታ። ዝኸበርኩም ተኸታተልቲ ሃበ ሚድያ፣ ንሎሚ ናባኹም ዘበልናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድላዋትና ስለ ዝተኸታተልኩምና ኣዚና ነመስግን። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ።